زخاء الشقات كيدنا استفلا لقطات كنقرب كلنا انتي كم نتكم هذا ملا حسابات حركات قالات كنرينا مالتي قداماي نريو انزنا هتت وانزناري ذات ليالي آيات مسيات استفلا لي آيات الشقات انت نحطت ويكا انت ناري انت نتقوم انت لنا نتقوم بي ايتي وتو بيت مسيات الف زنست بيت مشت خدان سلسات ابي ايو ايتي وتو بيت مسيات الف زنست بيت مشت خدان سلسات ابي ايو ايتي وتو بيت وكل فنوت بيت وكيل غوزو ابي ايو ايتي وتو صرها مسيات ناي مشت اداراش ابي ايو ايتي وتو بيت تسرغو سرت بيت مملاخ صغري ابي ايو ايتي وتو مسيات مصحف مشت مصحف ابي ايو زبلو كنت كم نخلينا مالتي كان ايتي وتو بيت ورق ندوا بيت ورقي ابي ايو ايتي وتو مسيات بيت ماهتوت ندا مشتي الكترونيكس ابي ايو ايتي وتو مسيات اسائل ندا مشتا ጫማታት ابي ايو زبلو حتوታት كنحتت نخلينا مالتي نزياتهم ملسك خوننا زبلو خا بوسط قداماي مأذن أمجمرتا كورنع ويكا أنغولو بكال أي ناس اندهر مسياتا بيتا أسائل أبكال أي دبري تخرمشت عندها جامع يتركب بسالساي ناس بمأكل بيتا ورق وتسرقو سيرت أبسالساي دبري أمونغون دا ورقن كونجنا سالونن يركب براو أي ناس بوسط هزنا بيتا ورق أبراو أي دبري أبطلان دا ورقي هلو قدم بيتا مهلت قدم دا موسيقى አለው ንስቲተ እንደሮ ወርከ ተረክቦ ንእሽተይ መስከድካ ክትረክቦ ይኻ እንደራ ሓለፍከ ክልኤተ አበይተ ህንጻት ክልተ አበይተ ህንጻታት ምስ ሓለፍካ እዚ ነቲ ፍቶ ዘቅረብናዮ እቲ ሹቅ አበይ ከም ዝርከብ እቲ መሸጣ አበይ ከም ዝርከብ ዝሓተትናዮ ህቶ እንህቦ መልሲ ወይ ከዓ ንዝተሓተትናዮ ህቶ እንህቦ መልሲ ዝኸውን እቲ ካልኣይ ልምምድ ክኾነና ዝኽእል ከዓ ትክሉነትን ግረና አይቴ ከም ኮነ ውክሎ ፍኖት ናይ ጉዕዞ ወኪል አበይ ከም ዝኾነ ክትነግረን ትኽእል ዶ ትክሉነትን ግሩኒ አይቴ ከም ኮነ መስያጠ ቤተ መጽሐፍ ደግማያት ትክሉኑ ትንግሩኒ አይቴ ከም ኮነ መስያጠ ቤተ መጽሐፍ እንዳመሸጠ መጽሐፍ አበይ ከም ዝኾነ ክትነግሩን ትኽእሉ ዶ ትክሊኑ ትንግሩኒ አይቴ ከም ኮነ መስያጠ ቤተ አሳእል እንዳመሸጠ ጫማታት አበይ ከም ዝኾነ ክትነግሩን ትኽእሉ ዶ ትክላኑ ትንግራኒ አይቴ ከም ኮነ መስያጠ ቤተ ፍህሶ እንዳመሸጠ እንባባ አበይ ከም ዝኾነ ክትነግራን ትኽእላዶ ተአምሮኑ አይቴ ከም ኮነ ነቃ አይነ ማይ ፍልፍል አይነ ማይ አበይ ከም ዝኾነ ትፈልጦዶ ዝብሉ ዝርርባት ክንዘራረብ ንኽእሊና ማለት እዩ ወይ ከዓ ፈቶ ክነቀርብ ንኽእሊና ማለት እዩ እዚ ከበልና afti ናይ መወዳእታ ክኾነና ዝኽእል ወይ ከዓ ሓደ አስማተ መካነ ምስያጥ ናይ ሓደ ናይ መሸጣ ቦታ አስማት ወይ መሰምየሎም ስያመታት ሓደ ሐሳባት ከበኩን ቤተ ማህሌት እንዳ ሙዚቃ ቤተ ወርቅ እንዳ ወርቂ ቤተ መጻሕፍት ቤት መጻሕፍቲ መስያጦ ወርቅ መሸጦ ወርቂ መስያጠ መነጽር መሸጥ መነጽር ውክሎ ፍነት ናይ ጉዕዞ ወኪል መስያጠ አሳእል መሸጥ ጫማታት ነቃ ማይ ፍልፍል ማይ መስያጠ ፍህሶ መሸጥ አንበባ ቤተ ምስል እንዳ ቪዲዮ ቤተ ስዕል እንዳ ስዕሊ መስያጠ ልብስ ዘጽንስ ናይ ጽኑሳት መሸጥ ክዳን መስያጠ ንዋያተ ማህቶት መሸጥ ኤሌክትሮኒክስ ወሃቤ መካነ ሰም መውሃብ ሓበሬታ ቤተ ተሰርጎ ሰርት እንዳ መጸባበቅ ጨጉሪ ዝብሉ ቃላት ክንጥቀም ንኽእሊና ማለት እዩ ምናልባት ኣብዚ ሓደ ብዝተኻለኒ መጠን ከምቲ ተለመደ ግዕዝ ንምጥቃም ይጽዕር ኣለኹ እምበር እቲ በቲ ናይ ጥንታውያን ኣቦታትና ዝጥቀምሉ ዝነበረ ድምጸት ንእሽተይ ልምምድ ስለ ዘድሊ ኣብ እዚ ነገር እዚ ኣብ ርድድእ ምስ በጻሕና ግን በቲ ተለመደ ክንሪኦም ኢና ማለት እዩ ምናልባት ስእል ዝብል ንኣብነት ሕጂ ስእል ዝብል ቃል ብኽልተ ብድምጸት ክንወስደ ንኽእል ኢና ሰአሊ ለነ ቅድስት ክብል ከሎ ቅድስቲ ለምንልና ኦ ቅድስቲ ለምንልና እዚ ሻዓሊ እንድሕር ኮይኑ ግን ሰአልልና ስእሊ ስእሊ ይበሃል ሽዕል ዝብል ከዓ ስእሊ ትርጉሙ እቲ ሰአል ከዓ ለምን ማለት እዩ ስለዚህ ኣብዚኣቶም ንእሽተይ ምስ ግዜ አንፃር
ንእሽተይ ለውጢ የድሊ ብዝብሊ ብድንገት ወይ ከዓ ብድፍረት ከምዚ እንድሕር መፂና እቲ ሰብ ምቕባሉ ከይኸብድ ብዝብሊ ነገር ግን ክሎምዶም ዝግቡኡና ድምፀት ኣለው ብዛዕባ እቶም ክረአዩን ክፍለጡን ስለ ዝግብኦም ማለት እዩ ንሎሚ ኣንቲ ኣውፂኣ ክለና በሰላም ያስተራክበነ በዘይ መፀ ክፍለ ጊዜ ነርኢ ኣው ኣመፀለክሙ ዘተለያለዩ ፍሬያተ ነገር ወአንቱሙኒ ጽንሁኒ በሰላም ያስተራክበነ ጥቀስ የባክሙ